ብኣርባዕተ ተሓሳስ ኣብ ግብፂ ኣብ ዝተኻየደ ናይ ፅርግያ ውድድር ደቂ ኣንስትዮ ሃገራዊት ጋንታ ደቂ ኣንስትዮ ኤርትራ ደሚቓ ወፅያ። ፀብጻቡ ካብ ኣማኒኤል ኣልኣዛር። ረቡዕ 4 ተሓሳስ ኣብ ዝተካየደ ናይ ፅርግያ ውድድር ደቂ ኣንስትዮ ደቡብ ኣፍሪቃዊት ኣሽለጊ ሞልማን ቀዳማይ ደረጃ ብምሓዝ ሕጂ እውን ሻምፒዮን ኣፍሪቃ ኮይና ብ4 ተቐዳድምቲ ዝተሳተፈት ሃገራዊት ጋንታ ደቂ ኣንስትዮ ኤርትራ ዋሓዚት ኪዳነ ብዝሓዘቶ ሳልሳይ ደረጃ ኣብዚ መድረክ ደሚቃ ውዒላ። ዋሓዚት ኪዳነ ምስ ደቡብ ኣፍሪቃዊት ኣሽለጊ ሞልማንን ናሚብያዊት ቬራ ኣድሪያንን ሃዲማ ኣብ ዘካየደቶ ቅፅበታዊ ውድድር እያ ሳልሳይ ደረጃ ብምሓዝ ንሽልማት ናሓስ መደልያ ዝበቕዐት። ኣብ ሃገርና መወዳድርቲ ኣልቦ ኮይና ዘላ ዋሓዚት ኪዳነ ካብ ውድድር ሻምፒዮን ኣፍሪቃ ዕመተ 2013 13 መደልያታት ረኺባ። ኣብ ናይ ጋንታ ናይ ግዜ ውድድር ቀዳማይ ደረጃ ብምሓዝ ወርቂ፣ ኣብ ናይ ውልቂ ናይ ግዜ ውድድር ካልኣይ ደረጃ ብምሓዝ ብሩር፣ ኣብ ናይ ፅርግያ ማለት ሮድሬስ ድማ ሳልሳይ ደረጃ ብምሓዝ ናሓስ መደልያታት ብምሕፋስ ተፈላጥነታ ካብ ሃገርና ናብ ኣህጉርና ዕሪጋቶ። ዋሓዚት ኪዳነ ን3ለስተ ዓመታት ኣከታቲላ ሻምፒዮን ዞባ ማእከል ኣብ ርእሲ ምዃና ኣቐዲሙ ንዝተካየደ ክልተ ውድድራት ሻምፒዮን ኤርትራ ውን በዕለያ ተዓዊታት ኣሎ። ኣብዚ ኣብ ግብፂ ክካየድ ኣብ ዝቐነየ ሻምፒዮን ኣፍሪቃ ድማ ምስ ከም በዓል ደቡብ ኣፍሪቃዊት ኣሽለጊ ሞልማን ዘርኣያቶ ምትላኽ ጠመተ ክትረክብ ሓጊዙ ኣሎ። ኣብዚ ውድድር ካብ ሃገራዊት ጋንታ ኤርትራ ፀሃይነሽ ፍጹም ምስ ካልኦት ጉጅለ 33 ካልኦት ድሒራ ካብ ዘካየደቶ ቅፅበታ ውድድር ሓምሻይ ደረጃ ክትሕዝን ከላ የሩሳሌም ገብሩን ሰናይት መንግስን ድማ 2.7 ካልኦት ድሒረን ታሽዓይን መበል 14 ደረጃ ሒዘን። ነዚ ውድድር ተዓዊታትሉ ዘላ ደቡብ ኣፍሪቃዊት ኣሽለጊ ሞልማን ምስ ኢጣልያዊት ፕሮፌሽናል ናይ ደቂ ኣንስትዮ ጋንታ ሎቶ ቤሊሶ እትቀዳድም ኮይና ኣብ ውድድር ዓለም ለኻዊ 2013 መበል 25 ደረጃ ብምሓዝ ግኑንስም ረኺባ ዘለያ። ሻምፒዮን ኣፍሪቃ ዓመተ 2013 ሓሙስ 5 ተሓሳስ ደቂ ተባዕትዮ ብዘካይድዎ ናይ ፅርግያ 155 ኪሎ ሜትር ክዛዘም እዩ። ኣብዚ ውድድር ሃገራዊት ጋንታ ቅድድም ብሽክሌታ ኤርትራ ኣብ 2010 ብዳንኤል ተክለ ሃይማኖት ኣብ 2011 12 ድማ ኣከታቲላ ብናትናኤል ብርሃነ ተሸላሚት ወርቂ መዳልያ ክትከውን ምኽኣላ ዝዝከር እዩ። ሃገራዊት ጋንታ ቅድድም ብሽክሌታ ኤርትራ ኣብዚ መድረኽ 6 ተቐዳድምቲ ከተሰልፍ እያ። ዳንኤል ተክለ ሃይማኖት፣ ናትናኤል ብርሃነ፣ ሜሮን ርእሶም፣ ሜሮን ተሸመ፣ መርሃዊ ቅዱስን ተስፎም ዕቁባ ማርያምን ማርያ ሃገራዊት ጋንታ ለቢሶም ዝወዳደሩ ተቐዳድምቲ እዮም። እዚ ከምዚ ኢሉ እንከሎ ኤርትራዊ ተቐዳዳማይ ናትናኤል ብርሃነ ንሽልማት ብሉፅ ስፖርተኛ ኣፍሪቃ ተሓፂ ምህላው መርበብ ሓበሬታ ኣፍሪቃ ቶፕ ስፖርት ፍሊጣ። እዚ ኣብ ውሽጢ ዓመት ኣብ ዝተፈላለዩ ዓውድታት ብሉፅ ብቕዓት ንዘንፀባረቑ ስፖርተኛታት ሽልማት ዝህብ ማሕበር 10 ስፖርተኛታት ይረቑሑ ዘሎ። ኣብ ኩዕሶ እግሪ ካብ ዝነጥፉ ዲዴር ድሮግባ፣ ያያ ቱረን ካብ ኣይቨሪኮስ፣ ሳሙኤል ኤቶ ካብ ካሜሩን፣ ኦባሚያን ካብ ጋቦን፣ ኣብ ቅድድም ብሽክሌታ ናትናኤል ብርሃነ ካብ ኤርትራ፣ ዳርኤል ኢምፔይ ካብ ደቡብ ኣፍሪቃ፣ ኣብ ውድድር ኣትሌቲክስ ድማ ኬንያዋን ኪፕሮ ኢትዮጵያን ኢምቦን ኣለው። ኣንጎላዊ ተጻዋታይ ኩዕሶ ሰኪዔት ካርሎስ ሞራያስን ተጻዋታይ ታይኮንዶ ጋብናዊ ኣንቶኒ ኦባማን ድማ ምዞም ስፖርተኛታት ተረቑሖም ኣለው። ናትናኤል ኣብ ዙር ቱርኪ ብዘረኣየ ብሉፅ ብቕዓትን ንክልተ ዓመታት ኣከታቲሉ ሻምፒዮን ኣፍሪቃ ብምዃኑን እዩ ምዞም 9 ብሉፃት ስፖርተኛታት ንውድድር ተሓፂ ዘሎም።